سلام خبركم تخطاتلتنا كما يتعلو مباركة سنة الساعات زيناتات إذا متأكم اللهم مجمر تاقن رأس زينا كوليج سنة مرتي أسمرة نكلتا 294 تمهرو بريقرن دبلومان أمريقوم أوددر أولمبيكس كلتشان إسران 4 نهاجرنا إيرترا وكيلوم أم حمباس ساتفوز اللو تودادرتي كتابا بعد زقبا وزيت أمسكيبوم إثيوبيا نستقبل اللو تشرف واتس أسعبو أو باقاتات فرات لعلو سخترايوم ما كلام مبرات اللي مدمنا ينس الالو وتر إسرائيل إيران زشغلن هاجرات زكاتن كابلي بونس كوزو التحساسيبن قالوا تنزبل زينات تحزنا متسناكم لنا سناي مكتتال ما كلام مبراغ تسلم دبنا ينسألوا تكال سلة أمريكا CIA إيران صباح كبد متقعت على إسرائيل كم تفتسم ما تنقهم ما هنقست إيران حنا نمفدى على إسرائيل متقعت خمس فتسم كتنقرن كدالنو كوانت تسنحة هزنا حجقنا بفولي كوين قريب اللهم إيران أبس سالستي كابرش عزيز ترغى أطوار عتق الله نزغى معربين هاجرات الرقاقي صنع اللهم بريزيدنت فلاديمير بوتين يوكرين معدق كساب زي قوارز كن إيران نفتوتين كعتقني كبل ملسي وللهم بس سجت أمريكا تباتاتين زنبرة سراويتان نبرتان أبحد وتأكيبات الله نإسرائيل نمحجازون توسختي شدش شح سراويت أدالي الله مفتات مع كلام برا نفس السكينات علم كامر حسقاتهم زقل سزلو بوليتيكينيات علم يتنقلهم كال أبزبا بفولي أجرامات فتير زلو متقعتي إيران مكلخل جبتي يوردانوس بحرين إمارات عرب يوردانوس إسرائيل حدا كمبار فتيران ملان يحبر اللهم يوردانوس بمريتا زحلف ميسايل إيران هاريما خم تودق حبر اللهم زن حمشت هاجرات عرب أبقون إسرائيل مسلفن بوقع فليتنا اللهم صباح كجمري تباهلو تجميت زلو متقعتي إيران كابت زحلف فولي زقبرو روسيا أبقون إيران تسلفة معبولات براتا هي اعتقاد تامه اللوايوم ولج سنة مرتا أسمرا نغلت 294 تمهرو بديجرن دبلومان مرقم تمالي سلستان حساقل تشن إسران 4 كولج سنة مرتا أسمرا 240 سلستان دقا أنستيو زركبهم نغلت 294 تمهرو بديجرن دبلومان نمبل حمشاي كزيو مرقم تمرقتي 237 بممرنا سنفلتت 8 سلستان بممرنا وطري 68 بمحبراو سنفلتت كمون شدشتا بممرنا وانقو إنجليزيوم تمرتم زازيمام أما ينفحي أبكلتشن 4 تدوكينات نبرت كولج سنة تمرتين أباس مراب بمقاس مس إنستيتيت مدلاو ممهران تيتا بمتس مباراد معي أكاديمية تمرت كابتبن هاجر تطلبنا يسنا ممهرن أيو كتمال كابتسعتن إنه نمبل حمشاي جزياتو مهرا أغتمرق باقي على باريس أولمبيكس كلتشن إسران 4 نيرتا وكيلوم زورادور زلو حنبستي كتابة بعض قبوزت أمزقبام إرتراب من قد كريستينا راجن آرون أوسون نبيلا أب أولمبيكس باريس كلتشن إسران 4 كامو كان لعلك ورتيلن لعلو خلو دمها أفلا مود دروم نوس عدمي ومن كلت يوم دك 10 شوعات عمد سلازخونو زمزقبو وزيت نايلو معن خينوم صباح فرق كام سبو نخلنا زيكاتات تسفا خويننا اللهم آرون عمد ساري كام مدبورا بعي ترتاك حسكالو كريستينا دمها قال أي درجة يمحزم أنت خلنا نبزغت الفرق في تسامي كاب كلن مدبات 10 شدش بلس أجزي زمزقبو كحلفو سلازنا برم آرون كريستينا كحلفو أي كالن زلوم إثيوبيا نزتجبر لوت إشار في وضع صعب أواجهت فريات لعلو سخترايهم منجست إثيوبيا أقدس زبولو ماكرو إيكونوميا وممحياش تحرم تتاو كام مسرت أو الشغطات كسبنا وتنسى رؤي وسخواك خمزر أي تتكم تكاليتهم بفسيس زراربهم نبرتي نقادو تريتشارو نقادو جملان سرحتنياتاتن كونستراكشنن أواجه مسرت أوان شغطاتن اتاوتاتن اللعل وسخ كم زترأي حبرم منجست تهجر نتحدش بوليسي ممحياش ماكرو إيكونومي عم بجمر تزحلف سمون أب كبر 5 وعلي ذكر باطير إثيوبيا ويبر بأنصار دولار زهلونا يمعداق أقمي لك خمت تسان حب منجست زي كونس عبداك بزلواغا خوسن زبلو ساني منجستي زتفل على رؤيتات كوهابلو تساني حيوم بزوحات زوساني زغبا بواغا خاص أبي زبل سكفتا كوات هلو منجست جن بعداق زوسن نايبر نايم عداق أقم مهلاو بدها كوات تخونا نقطبات هاجر جنازيو قداسيو يبلم بالرابع داغاز بزلو واغ خشيت كابزو سند $5 كنصاصر كلوب زلعل درجه ان تدخمه يمصالم قدم حدا سمون اب بانكتات واغ $1 راستات 57 بر زنبره خوينو ابز اوان كن باطيره ايثيوبيا ناي معداق اقمو ب 58 ميتاويت كنكي كلو واغ $1 دما لعل 91 بر بصحلا ابصلم عداغا $1 ب 146 بر يشيت كم زلو مستنقد قربت زلو منجتات نبي سحبيرم عالم لخوين تكالات فاينانس
ዋጋ ሸርፊ ብዕዳጋ ንኽውሰን ኣብ ልዕሊ መንግስቲ ኢትዮጵያ ፀቕጢ ገብራ ምጽናሕን ይፍለጥ። መንግስቲ ኸኣ ነዚ ሓሳብ ቅቡል ብምግባር ካልኦት ስጉምትታት ቁጠባዊ ለውጢ እውን ወሲዱ እዩ። ንውሳነን ተግባርን መንግስቲ ኢትዮጵያ ስዒቡ ባንኪ ዓለምን ዓለም ለኻዊ ትካል ገንዘብን ኣብ ዝቕጽሉ 3 ዓመታት ብዝተፈላለየ መንገዲ ልዕሊ 16 ቢልዮን ዶላር ነቲ ሃገር ክድግፉ ምዃኖም ሓቢሮም ኣለዎም። እቲ ሕጂ ኣብ ዕዳጋ ዝረአ ዘሎ ምድኻም ዋጋ ብር ዝያዳ ዶላር ናብ ዕዳጋ ምስ ኣተወ ከም ዝረጋጋእን ጸሊም ዕዳጋ ዝበሃል ካብ ንግዲ ወጻኢ ከም ዝኸውንን መንግስቲ ይገልጽ። ቢቢሲ ትማሊ ዓርቢ 2 ናሓሰ 2024 ዝዘራረቡ ነባሪ ከተማ ኣዲስ ኣበባ ኣቶ ተስፋይ ቢተው ዋጋ ዘይወሰኸ ነገር የለን ይብል። ቅድሚ ሕጅን 1 ኪሎ ካብ 50 ክሳብ 40 ብር ዝሽየጥ ዝነበረ ሽጉርቲ ኣብ ዝሓለፉ መዓልትታት ናብ 70 ብር ደይብሎም። ኮሚደረ ብውሕዱ ብ10 ብር ወሰኻርዩ ክሳብ 50 ብር ይሽየጥ ኣሎ። 100 ብር ይሽየጥ ዝነበረ 5 ሊትሮ ዘይቲ ሕጂ 1500 ብር ይሽየጥ ኣሎ። ካልእ ናባሪ ኸኣ ጣፍ ትማሊ ንሓደ ኩንታል 16500 እዩ ነይሩ ክብል ከሎ ካልእ ሰበይቲ ድማ ኣብ ኣዲስ ኣበባ 1 ኩንታል ጣፍ ክሳብ 19000 ብር ይሽየጥ ምህላው ከም ዝሰምዐት ተዛሪባ። ብዘይካ ኣብቶም ምስ ምግቢ ዝተኣሳሰሩ ነገራት ዝተረኣየ ምውሳኽ ዋጋታት ኣብቶም ቀንዲ ንዋት ህንፃውን ሓፂንን ሲሚንቶን ርኢ ወሳኽ ተራእየሎም። 1 ኩንታል ሲሚንቶ ካብ 1400 ናብ 2000 ብር ወሲኹ ን1 ኪሎ ብ130 ብር ሽየጥ ዝነበረ ፌሮ ወይ ተንዲኖ ሓፂን ናብ 170 ብር ደይብሎ። ኣብ ዋጋ ሓደስቲ መካይኑን ብኣማይታ ሸሓት ብር ወሳኽ ከም ዝተረኣየ ተገሊጹሎም። ቢቢሲ ዝዘራረቦም ኣብ ጅምላ ንግድን ኮንስትራክሽንን ዝተዋፈሩ ሰባት ኣብ መንጎ ዶላርን ብርን ዘሎ መጠን ሸርፊ ክንደይ ከም ዝኾነ ኣቐዲንካ ንምግማት ኣጸጋሚ ስለ ዝኾነ ተረጋጊኦም ስርሖም ክሰርሑ ከም ዘይካሉ ገሊጾም ኣለዉ። 1 ኪሎ ህንጻ ምስ ውልቀ ሰብ ይኹን ምስ መንግስቲ ውዕል ስራሕ ንምእታው ዝርዝር ዋጋታት ከቕርብ ከም ዘይካለ ይዛረብ። ጽባሕ ዋጋ ሸርፊ ዶላር ክንደይ ከም ዝኾን ምፍላጥ ስለ ዘይካል ንወጻኢታት ገሚትካ ሰነድ ጨረታ ምቕራብ ብኣጸጋሚ ኮይኑሎ ኢሎም። ሓደ ንእሽተይ ትካን ድውንን ብወገኑ ዋላ እውን ኣብ ዋጋ ኣቑሑት ወሰኽ ሃልዩ ግን ከኣ ካብቶም ጅምላ ኣከፋፈልቲ ዝደልይዎ መጠን ኣቑሑት ይረኽቡ ከም ዘየለዉ ይገለጽ። ናይዚ ምኽንያት ከኣ ስእነት ወይ ሕፅረት ኣቑሑት ዘይኮነስ ነጋዶ ኮነ ኢሎም ኣቑሑት ይሓቡ ስለ ዘለዉ ከም ዝኾነ ኣረድዮም። እቶም ጅምላ ኣከፋፈልቲ ኣብ ዝቕጽሉ መዓልትታት ዋጋ ብር ዝያዳ ክወርድ ስለ ዝኽእል ዋጋ ኣቑሑት ክውስኽ እዩ ብዝብል ነቲ ኣቑሑት ከም ዝሓብኦ እቲ ነጋዳ ይገልጽ። እዚ ሕጂ ዝረአ ዘሎ ወሰኽ ዋጋ ዓቕሚ ብር ብኣንጻር ዶላር እናነከየ ዝቕጽል ተኾይኑ ዋጋ ኣቑሑት እውን እናወሰኸ ክኸይድ ከም ዝኽእል ስጋኣት ሸማቶ ይዓደግቲ ኮይኑ ይርከብ። እዚ ከምዚ ኢሉ እንከሎ መንግስቲ ብዘይ ምኽንያታዊ መንገዲ ዋጋ ዝተፈላለዩ ኣቑሑትን ፍርያትን ኣብ ልዕሊ ዝውስኹ ነጋዶ ስጉምቲ ከም ዝወስድ ኣጠንቂቕሎም። ቀዳማይ ሚኒስትር ኣብይ ኣሕመድ ኣብ ልዕሊ ዘይ ምኽንያታዊ ዋጋ ዝውስኹ ነጋዶ ስጉምቲ ከም ዝውሰድ ኣብ ዝሓለፈ ሰሙን እዩ ኣጠንቂቖም። ኣብ ኣዲስ ኣበባን ካልኦት ኣብ ዙርያ ዝርከባ ከተማታትን ካብ መጠን ንላዕልን ዘይ ምኽንያታዊ ንወሰኽ ዋጋ ኣብ ዝገብራ ትካላት ንግዲ ናይ ምዕሻግ ስጉምትታት ይወስዱ ከም ዘለዉ እውን ሰበስልጣን ይገልጹሎም። ወትረ እስራኤልን ኢራንን ዘሻቐለን ሃገራት ዜጋታትን ካብ ሊባኖስ ክወፁ ኣተሓሳሲበን። ብሰንኪታ መንጎ ኢራንን እስራኤልን ተፈጢሩ ዘሎ ወጥሪ ቅልውላዊ ማእከላዊ ምብራቕ ዘስገን ሃገራት ምዕራብ ዜጋታትን ካብ ሊባኖስ ብውፅፅ ክወፁ የተሓሳስባ ኣለዋ። ኣብ ቤይሩት ዝርከብ ኤምባሲ ኣሜሪካ ዜጋታቱ ብዝረኸቦ ቲኬት ኣቢሎም ካብ ሊባኖስ ክወፁ ኣጠንቂቖም። ብሪጣንያ ብወገና እቲ ዞባዊ ኩነታት ብቕልጡፍ ክሓምቕ ይኽእል ኢላ ኣብ ዝሓለፈ ረቡዕ ኣብ ርእሲ ከተማ ቴሄራን ዝተፈጸመ ቅትለት ሓላፊ ሓማስ እስማኤል ሃኒየ ንእስራኤል ተሓታቲት ዝገበረት ኢራን ናብ ልዕሊ እስራኤል ሰፍ ዘይብል ሕነ ከም እትፈዲ ቃላት እያ። ሓላፊ ሓማስ እስማኤል እስራኤል ንኣዛዚ ህዝቦላ ፉዓድ ሽክር ኣብ ቤይሩት ድሕሪ ምቕታሎ ኣብ ዝነበረ ናይ ሰዓታት ኣፈላላዩ ተቐቲሎም። ኣብ ሊባኖስ ዝመደበሩ ብኢራን ዝድገፍ ጉጅለ ህዝቦላ ኣብ ከምዚ ዓይነት ሕነ ምፍዳይ ከቢድ ተራ ክፃወት ከም ዝኽእልን እዚ ድማ ብግዲ ከቢድ መልሲ እስራኤል ከለዓል ከም ዝኽእልን ይስጋእ። ህዝቦላ ብቐዳም ኣብ ሰሜናዊ እስራኤል ናብ እትርከብ ከተማ ቤት ሂለል 10 ሮኬታት ኣወንጭፋላ። ኣብ ማሕበራዊ መራኸቢታት ዝተዘርግሐ ተንቀሳቓሲ ምስሊ ሓይሊ ምክልኻል ኣየር እስራኤል ነተን ሮኬታት ከም ዘምከነን የርኢ። ዛግድ ዝበፅሐ ጉድኣት ከም ዘየለ ድማ ተገሊጹሎም። ሚኒስትሪ ጉዳያት ወጻኢ ዮርዳኖስን ነቶም ኣብ ሊባኖስ ዘለዉ ዜጋታት ብቕልጡፍ ክወፁ ብምሕባር ካልኦት ናብኡ ከይገሹ ኣጠንቂቖም። ካናዳ ኣብ ርእሲ እቲ ዜጋታት ናብ ሊባኖስ ከይገሹ ዝፀንሐ መጠንቀቕታ ናብ እስራኤል እውን ከይገሹ ኣጠንቂቐላ። ናይዚ ምኽንያት ድማ እቲ ኩነታት ብዘይ መጠንቀቕታ ዝያዳ ክኸፍእ ስለ ዝኽእል እዩ ኢላ። ኤምባሲ ኣሜሪካ ትማሊ ቀዳም ኣብ ዝሃበ መግለፂ እቶም ኣብ ሊባኖስ ክፀንሑ ዝመረፁ ናይ ህፁፅ እዋን ውጥናት ከዳልዉ ከም ዘለዎምን ንዝተናውሐ ግዜ ኣብ ቦትኦም ክዕቀቡ ከዳልውን ከም ዘለዎም ገሊጹ። ሓያሎ መንገዲ ኣየራት በረራታት ከም ዝሰረዛ ዝሓበረ ኤምባሲ ኣሜሪካ ካብ ሊባኖስ ንምውፃእ ንግዳዊ መጓዓዝያ ኣማራፂታት ከም ዘለዉ እውን ሓቢሩሎም። ሓይልታት ምክልኻል ኣሜሪካ ፔንታጎን እስራኤል ካብ ኢራንን ወከልታን ክፍፀማ ንዝኽእል መጥቃዕትን ምክልኻል ተወሳኺ ናይ መራኸብን ነፈርትን ውግእ ናብቲ ዞባ ይወፈሩ ከም ዘሎ ገሊጹሎም። ዓባይ ብሪጣንያ ዜጋታት ንምውፃእ ተወሳኺ ወታደራዊ ኣባላት ቆንስላዊ ሰራሕተኛታትን ሰበ ስልጣን ሓይሊ ደቡብን ትሰድድ ከም ዘላ ክትገልጽን ከላ ንግዳዊ በረራታት ከየቋርጹ እንከለዉ ግን ካብ ሊባኖስ ክወፁ ኸኣ ኣተሓሳሲባ። ድሮ 2 ወታደራዊ መራኸቢ እንግሊዝ ኣብቲ ዞባ ከም ዘለዋ
ተሓቢሮም ሚኒስትራት እስራኤል ኣብ ሰሙን ኣብ ልዕሊ ትሕቲ ቅርፂ መራኸቢ እቲ ሃገር መጥቃዕቲ ተፈፂሙ ርክባት ከይቋረፅ ብዝብል ሳተላይት ቴሌፎናት ሒዞም ነናብ ቤቶም ክኸዱ ከም ዝተገብረ ተገሊጹሎም ኣብ ወርሒ ሚያዝያ ኢራን 170 ሰብ ኣልቦ ነፈርቲ 30 ክሩዝ ሚሳይላትን ብውሕዱ 110 ባሊስቲክ ሚሳይላትን ተጠቂማ ኣብ ልዕሊ እስራኤል መጥቃዕቲ ኣየር ፈጺማ እያ ነሲዕቡ እስራኤል ኣብ ልዕሊ ኣብ ደማስቆ ዝርከብ ኤምባሲ ኢራን ደብዳብ ፈጺማ ግዜያዊ ሚኒስትር ወጻኢ ጉዳያት ኢራን አሊ ባከር ካኒ ብዓድ ብምስ ሓላፍ ፖሊሲ ጉዳያት ወጻኢ ሕብረት ኤውሮጳ ጆሴፕ ቦሮል ኣብ ናይ ቴሌፎን ዝርርብ ኢራን ንእስራኤል ክትቀጽዕ ባህርያውን ሕጋውን መሰላ ክትጥቀም ኢሎም ኣብ ዝሓለፈ ዓርቢ ኣቕራቢ ዜና መንግስታዊ ቴሌቪዥን ኢራን ዓለም ዘይተለምደ ክስተት ክትዕዘብ ክብል ኣጠንቂቑ ነይሩ ቀዳማይ ሚኒስትር እስራኤል ቤንያሚን ኔታንያሁ ንእስራኤላውያን ብዳህ መዓልትታት ኣቅድመና ኣሎ ካብ ኩሉ ወገን ናይ ምፍራሕ ድምፂ ሰሚዕና ኣለና ዝኾነ ፍጻሜታት ድማ ድልዋት ኢና ክብል ተዛሪቡ እዮም ኣምባርከስ خبركم ተኸታተልትና ናይ ሰዓት እዚ ዜና መሰናዶና ኣብዚ ፍጻመ ሓደሽ ዜናታት ንምክትታል ሰብስክራይብ ሼር ላይክ ኮሜንት ምግባር ኣይትረስዑ ኢኹም ሰላም